እትቕጽል ትሕዝቶ መደብና ድማ ጋዜጠኛና ሲራክ ወረደ ዘዳለዋ ትሕዝቶ ኮይና ብዛዕባ ላይፍ ስኪል ወይ ድማ ብሜላ ምንባር ዝብል ዓውዲ ኣብ ትምህርቲ ተምሃሮ ዝመሃርዎ ዘለዉ ማለት እዩ። እንታይ ዓይነት ዓውደ ትምህርቲ እዩ? ብኸመይ እዩ ጀሚሩ? ብሓፈሻ ዘላሊ ትሕዝቶ እዩ ክኸውን። ካብኡ ሓሊፉ እውን ተምሃሮ ኣብ ቤት ትምህርቲ ክመሃሩ ከለዉ እቲ ኣካዳሚያዊ ትምህርቶም ጥራይ ዘይኮነ እንታይ ደኣ ኣብ ህይወት ከመይ ኢሎም ዕዉታት ኮይኖም ክወፁ ይኽእሉ፣ ንዝመጦም ጸገማትን ሽግራትን ብኸመይ በዲሆም ድማ ኣብ ዓወት ክበጽሑ ይኽእሉ፣ ካብኡ ሓሊፎም እውን ሕቡናትን ኣፍረይትን ዜጋ ኮይኖም ክወፁ ከም ዘለዎም ዝሕብር ዓይነት ትምህርቲ ብምባል እዩ ኣብ ፈለማ ዳህሲስልና ዘሎ። ብሓፈሻ ግን ብዛዕባ ላይፍ ስኪል ብኸምዚ ዝስዕብ ኣዳሊልና ኣሎ፣ ንከታተሎ። ህይወት እትጽዕነካ ማሕለኻታት ሰጊርካ ኣብ ዓወት ክትበጽሕ፣ ካብኡ ሓሊፍካ እውን ሕጉስን ፍሱህን ናብራ ክትመርሕ ዝሕግዝ ትምህርቲ ኣሎ። እዚ ትምህርቲ ላይፍ ስኪል ወይ ድማ ምንባር ብሜላ ይበሃል። ኩሉ ሰብ ሕጉስን ጥጡሕን ናብራ ክመርሕ ይደሊ። ህይወት ግን ከምቲ ኩላትና ሰባት እንጽበያን እንምነያን ጥጥሕትን ለማጽን ኣይኮነትን። ብዓቐበ ቁልቁል ውረድ ደይብ፣ እምባን ኩርባን እሾኽን ተኾርባን ዝተኸበበት እያ። መዓልታዊ ህይወትናን ምንባርናን ዝተፈላለየ ብዝሒ፣ ክብደት፣ ዓቐን፣ ግዝፊ፣ ሕብሪ ዘለዎም ማሕለኻታት፣ ሽግራት እንተስ ካብ ከባና ሰብ ወይ እውን ብተፈጥሮ ንነፍሲ ወከፍና ይገጥመና እዩ። ነዞም ብድሆታት ሰጊርካ ኣብ ዓወት ምብጻሕ ድማ ናይ ኩሉ ሰብ ድልየትን ሕልምን እዩ። እንተኾነ እቶም ነዚ ሰጊሮም ኣብ መንገዲ ዓወት ዝበጽሑ ሰባት ግን ኣዝዮም ውሑዳት ምዃኖም እዩ ዝእመን። ዋላ እኳ ኩሉ ዝጽዕር ዓቕሙ ዝገብር እንተኾነ፣ ቀንዲ ዕላማ ትምህርቲ ሜላ ምንባር ድማ ቁጽሪ እቶም ኣብ ህይወት ዕዉታት ሰባት ክብ ንምባል እዩ። ምንባር ብሜላ ማለት ከምቲ ስሙ እውን ዝሕብሮ ኣብ ህይወት ንዘጋጥሙኻ ብድሆታት ብዓወት ንምስጋርን ኣብ ምንባርካ ድማ ርሒብ ዝኾነ ፍልጠት ናይ ሜላታትን ጥበብን ተማሂርካ ቀሊልን ሕጉስን ናብራ ንኸተሕልፍ ዝሕግዝ ዓይነት ትምህርቲ እዩ። ምንባር ብሜላ ብቐንዱ ልክዕ ከም ካልኦት ዓይነታት ትምህርቲ ኣብ ነፍሲ ወከፍ ቤት ትምህርቲ ኣብ ስሩዕ ናይ ትምህርቲ ክፍለ ግዜ ብመምሃራን ዝወሃብ ዓይነት ትምህርቲ እዩ። ምንባር ብሜላ ኣብ ተምሃሮ ልዑል ተራ ዘለዎ ትምህርቲ እዩ። እዚ ንጥፈት ድማ ተምሃሮ ርእሰ ምትእምማን ክህልዎም፣ ስነ ምግባር ከጥርዩ፣ ካብ ዝተፈላለዩ ወልፍታት ክሕየቡ፣ ኣብ ተመሓላለፍቲ ሕማማት ዘለዎም ኣፍልጦ ከበርኹ፣ ጥዕናኦም ክሕልዉ ወዘተ ዝገብር ትምህርቲ እዩ። ብሓፈሻ ኣብ ህይወቶም ንዘጋጥሞም ኣሉታውያን ነገራት ብምውጋድ ወይ ብምጉዳል ኣፍረይቲ ዜጋታት ንክኾኑ ዝሕግዝ ዓይነት ትምህርቲ እዩ። ንሕጂ ግን ነቲ ኣብ ስሩዕ ናይ ትምህርቲ ግዜ ብመምሃራን ዝወሃብ ናይ ምንባር ብሜላ ትምህርቲ ንጎኒ ገዲፍና ናብቲ ኣብ ዘይስሩዕ ናይ ትምህርቲ ግዜ ብተምሃሮ ዝካየድ ኣካል ምንባር ብሜላ ዝኾነ ትምህርቲ መዘና ከነብል። ሕጂ እዚ ዕላማ ናይዚ መደብ እንታይ እዩ? እታ ቀንዲ ናይ ባህሪ ለውጢ ንምምጻእ ማለት እዩ። ሕጂ ባህሪ ለውጢ ክንብል ከለና ሕጂ ኣፍልጦ ኣሎ፣ ኣረኣእያ ኣሎ፣ ትግባረ ኣሎ። ነዚአን ኢኻ ክስታይ ትገብረን። ሕጂ እቶም ተምሃሮ ናይ ዝኾነ ሕማቕ ልምድታት ድዩ ወልፍታት ድዩ ኣፍልጦ ኣሎም፣ ኣረኣእያኦም እኳ ሕማቕ ምዃኑ ኣሎም፣ ግን እናፈለጡ እዮም ዝገብሮ ዘለዉ። ሕጂ ካብዚ ነገር እዚ ወጊድ ክብሉ ሓደ ናይ ባህሪ ለውጢ ከምፅኡ ንምሕጋዝ ማለት እዩ። ካልእ ክብርታት ንምሕላው ናይ ሃገር ድዩ፣ እንደገና ኣፍረይቲ ዜጋታት ንምዃን ድዩ፣ ጥዑያት ዜጋታት ንምዃን እዩ። ሕጂ ንሳቶም ከዓ ርእሰ ተኣማንነት ንምሕዳር ማለት እዩ። መጀመርያ ርእሰ ምፍላጥ ክፈልጡ፣ ነብሶም ክፈልጡ፣ ኣነ መን እየ ክብሉ፣ ብርእሰ ተኣማንነት ከሕድሩ፣ እዚ ኣርዒሞም ክወስድዎ ዘለዎም ንነብሶም ክፈልጡን ንኻልኦት ከፍልጥዎም ዘሎ። ካብኡ ሓሊፎም ከዓ ምስ ካልኦት ሰባት ናይ ምንባር ተኽእሎ ክህልዎም። ምኽንያቱ ኣብ ዓለም በይንኻ ኣይትነብርን ኢኻ፣ ምስ ሰባት ክነብሩ ስለ ዘለዎም፣ ምስ ሰባት ከመይ ገይሮም ዘድምዕ፣ ንኦም ተጠቒሞም፣ ነቲ ከባቢኦም ጠቒሞም ከመይ ገይሮም ጽቡቕ ህይወት የሕልፉ፣ ከመይ ገይሮም ሕጉሳት ይኾኑ። ሕጉስ ምዃን እቲ ዝዓበየ ነገር እዩ። ስለዚ መንእሰያትና ሕጉሳትን ጻዕረኛታትን ኣብ ስራሕ ዝዓለሙ ክኾኑ እዩ እቲ ናህና ትምኒትን ድሌትን። እዞም መንእሰያት እዚኦም ከዓ ኣብ ነንሕዶም ይመላልኡ እዮም፣ እንዳተመላልኡ ከዓ የብሉ እዮም። ካልእ ከዓ ምውሳን ክፈልጡ፣ ምውሳን ዝኾነ ነገር ሲ ሃንደፍ ኢሎም ከይኸዱ፣ ብመደብ ክኸዱ፣ መደብ ከውፅኡ፣ ነቲ ዘውፅዎ መደብ ከዓ ከወሃህድዎ፣ ኣወሃሂዶም ከዓ ክትግብርዎ፣ ተግቢሮም ከዓ ክቋፀርዎ፣ እስከ ዝገበርክዎ ፅቡቅ ድዩ ፅቡቅ፣ ኣብ መወዳእታ ኸ፣ ኣብ መወዳእታ ተዓዊተ ዶ ኣይተዓወትኩን ዝብል ኣረኣእያ ካብ ንእሽትኦም፣ ካብ መጀመርያኦም እዞም ቆልዑ እዚኦም ሲ ሰብ ዕላማ ወይ ከዓ ብዕላማ ዝኸዱ ንክኾኑ እዩ እቲ ዕላማና። ጥዕናኦም ከዓ ክሕሎ፣ ከምቲ ዝበልኩኹም ሓደ ዜጋ ጥዕና እንተዘይብሉ ምንም ዋጋ የብሉን። Girl, she was a positive girl with HIV, and she went to the village, guys. And let's go. Let's see what their guys are gonna see. What gonna say? Oh, don't shake your hand. You have an HIV. You're infected by the virus. Go away. ቅድሚ ነዚኦም ምምሃርና ከምቲ ዝበልካዮ ንእሽተይ ናይ ውሑድ ስልጠና፣ ንእሽተይ ስልጠና ወሲድና ኢና። ኣብ ስልጠና እቲ ሓደ ሰብ ክገብሮም ዘለዎ ርእሰ ተኣማንነት፣ ነብሰ ንየታ፣ ኩሉ ነገር ክገብሮ ከም ዘለዎ ተማሂረ እየ። ነዞም ተማሃሮ ክምህሮም ከለኹ ድማ ኣነ ዝኸስቦ ነገር ኣሎ። ከም ዝበልካዮ ብዙሕ ነገር ኢኻ ትኸስብ። ሕጂ ብዛዕባ ዕላማ ክንዛረብ ተኾይናስ ኣነ ኸ ኣብቲ ዕላማ እቲ ጽሒፍዎ ዘሎስ እቲ ዕላማ ከመይ ገይረ ክገብሮ ከም ዘለኒ ነቶም ተማሃሮ ንነብሰይ እንዳምሃርኩ እየ ዝኸይድ ዘለኹ። ሕጂ ነቶም ተማሃሮ ንነብሰይ ክሳብ እንዳምሃርኩ ዝኸይድ ዘለኹ ንዓይ ንዕኦም እየ ዝኸስብን ንዕኦም የኽስቦም፣ ኣነ ኸኣ ንባዕለይ ይኸስብ ኣለኹ ማለት እዩ። ሕጂ ኣዝዩ ጽቡቕ ትምህርቲ እዩ። ኣነ ድማ ብዙሕ ነገር እየ ከሲበ። መማህራንና ንዓይ ምሂሮምኒ፣ ጽቡቕ ምሂሮምኒ፣ እንታይ ክገብር ኣለኒ፣ እንታይ ዓይነት ዕላማ ክሕዝ ኣለኒ፣ ኣብ ነብሰይ ዘለና ምትእምማን፣ ኣብ ነብሰይ ክኢለ ክኸይድ ከም ዘለኒ ብዙሕ ነገርን ምሂሮምኒ እዮም። ኣነ ድማ ነዞም ተማሃሮ እቲ ዝተማሃርኮ ካብኡ ወሲኸ ወይ ክንድኦም ከይምጾኒ፣ ካብኦም ወይ ካብኡ ወሲኸ ድማ ክምህሮም ይፍትን ኣለኹ ብዓቕመይ። እዚ መደብ እዚ ኣብ 2001 ዝጀመረ ኮይኑ፣ ኣብ ኩለን ኣብያተ ትምህርትታት ብስሩዕ ይካየድ ከም ዝነበረ ድማ ይግለጽ። እዚ ምስ መሻርኽቲ ብምትሕብባር ዝካየድ ዝነበረ መደብ እዚ ብዝተፈላለየ ምኽንያት ክብን ለጠቕን ክብል ድሕሪ ምጽናሕ፣ ኣብ 2018 ሚኒስትሪ ትምህርቲ ሙሉእ ሓላፍነት ወሲዱ ክሰርሓሉ ጀሚሩ። ብናቱ መደብ ከም ዝካየድ ብምግባር ድማ ኣብያተ ትምህርቲ ርእሰን ዝኽእላሉ ባይታ ብምፍጣር ዳግማይ ተበራቢሩ ክሰርሕ ገይሩ። ኣብ መጀመርታ ድማ ብ10 ኣብያተ ትምህርቲ ጀሚሩ ቀስ ብቐስ ናብ ኩለን ናይ ዞባ ማእኸል ኣብያተ ትምህርቲ ከስፋሕፍሕ ክኢሉ። ካብዚ ሓሊፉ እውን ናብ ዞባታት ኣስፋሕፊሑ ይርከብ ኣሎ። ሕጂ ብዛዕባ ላይፍ ስኪል እንታይ እዩ፣ ኩሉ እቲ ኣገባባቱ ትምህርቲ ተዋሂቡ፣ ደሓር ከመይ ጌርካ መጽሓፍ ከም ትጽሕፍ ስልጠና ወሲድና፣ መጽሓፍ ምጽሓፍ ጀሚርና ማለት እዩ። ስለዚ ከምኡ እቲ ላይፍ ስኪል ሽሙ ካብ ሕጂ ኣብዚ እዋን እዚ ካብ ራብዓይ ክፍሊ ክሳብ 12 ክፍሊ መጽሓፍ ተዳልዩ ኣሎ ማለት እዩ። ሕጂ እቲ ናይ ቀዳማይ ሕታም ተወዲኡ፣ ካልኣይ ሕታም ከኣ ተጻሒፉ ኣብ ተግባር ይውዕል ኣሎ ማለት እዩ። እቲ መጀመርታ ክንጅምሮ ከለና እውን ብከባቢ ደረጃ ኢና፣ ኣበየናይ ከባቢ እንታይ ጸገማት ኣሎ፣ ነቲ ጸገማት እቲ ኸ ብኸመይ ትፈትሖ? እቲ ዕላማ ሕጂ እንታይ እያ? ንዘጋጥመካ ሽግራት፣ ንዝመጹ ሕማማት ወይ ንዝመጹ ጸገማት ብምልኦም ብኸመይ መንገዲ ጎስጓስ ጌርካ ኣብ ተምሃሮ ክተካይዶ ትኽእል ዝብል እዩ። ሕጂ እንታይ እዩ? እታ ቀንዲ ዕላማ ተምሃራይ እንድሕር ምሂርካዮ ንበይኑ ኣይኮነን ዝጥቀመሉ። ኣብ ሕብረተሰብ ከይዱ፣ ኣብ ስድራ ቤቱ፣ ኣብ ከባቢኡ፣ ኣብ መዘንኡ ክዛረበሉን ከዕልለሉን ወይ ከዓ ሕማቕ ምዃኑ ክዛረበሉን ስለ ዝኽእል ኣዝዩ ውፅኢታዊ ዝኾነ ስራሕ ኢና ንሰርሕ ዘለና። ሓደ ትምህርታዊ ንጥፈት እንተ ደኣ ከይተኾላለፈ፣ ከምቲ ዝድለ ብዓወት ክቕጽል ኮይኑ፣ ኣፍልጦ ኩሎም ኣካላት ክህሉ ኣለዎ። ስለ ዝኾነ ድማ እዩ ኣብ ፈለማ ክብገስ ከሎ ኣፍልጦን ምውሳእን ናይ ኩሎም ኣካላት ብዘለዎ ኣገባብ ክጅምር ዝተገብረ። እዚ መደብ እዚ ኣብ መጀመርታ ኣብ ማእኸላይን ካልኣይ ደረጃ ቤት ትምህርትን እኳ ይካየድ እንተነበረ፣ ደሓር ግን ካብ 2019 ጀሚሩ ኣብ መባእታ እውን ምስ ዕድሚኦም ብዝኸይድ ኣገባብ ክኣቱ ክኢሉ እዩ። ኣብ ቤት ትምህርቲ ዓይነ ስውራን ኣብርሃ ባህታን ቤት ትምህርቲ ጽሙማንን ድማ ንዕኦም ብዝጥዕም ኣገባብ መጽሓፍ ተዳልዩሎም ብስሩዕ እውን ይመሃሩ ኣለዉ። እዚ ዓይነት ትምህርቲ ኣብ ነፍሲ ወከፍ ቤት ትምህርቲ ብስሩዕ ዝወሃብ መደብ ኮይኑ፣ ንዕኡ ዝከታተል ከኣ ሓደ ተወካሊ ጥዕና ኣሎ። እዚ ተወካሊ ጥዕና ድማ ኣብቲ ቤት ትምህርቲ ዝካየድ ናይ ጥዕና፣ ጽሬት፣ ናይ መዘና ትምህርቲ ይከታተል። እዚ ንጥፈት ኣብ ነፍሲ ወከፍ ክፍለ ትምህርቲ 50 ደቂ ኣንስትዮን ደቂ ተባዕትዮን ሓቚፉ ብድምር 100 ተምሃሮ የሳትፍ። እዞም 100 ተምሃሮ ኸኣ በቢ 25 ኣብ ኣርባዕተ ጉጅለ ይጉጀሉ። ኣብ ነፍሲ ወከፍ ጉጅለ ኸኣ ከክልተ ጓልን ወድን መሃርቲ መዘና ከም ዝህልዉ ይግበር። ብኣላይነት ናይዞም መሃርቲ መዘና ድማ ልሙድ ንጥፈታት የሰላስሉ። እዚ ትምህርቲ እዚ ከምቲ ኣቐዲሙ ዝተገልጸ ብዘይ ናይ መምሃራን ምትእትታው ብተምሃሮ ንተምሃሮ ጥራይ ዝካየድ ትምህርቲ እዩ። ሕጂ መዘና ትምህርቲ ክንብል ከለናሲ መዘና ብመዘና ዝካየድ ትምህርቲ ማለት እዩ። ስለዚ እቶም ተምሃሮ ብመዘናኦም የካይድዎ። እዚ ኸኣ እንታይ እዩ? እቶም ተምሃሮ ምስ መዛንኦም ክካትዑ ከለዉ፣ ክመሃሩ ከለዉ ዘድልዮም ነገራት ብዘይ ሕፍረት፣ ብዘይ ዝኾነ ነገራት ነፃ ኮይኖም ሓሳቦም ይገልፁ ማለት እዮም። ሕጂ እዚ መዘና ትምህርቲ ሓደ ካብቲ ኣገዳሲ እዩ። በዚ ዓይነት ትምህርቲ ዝሓለፉ ተምሃሮ ፍልጠቶም ኣብ ክፍሎም፣ ቤት ትምህርቶም፣ ገዝኦም፣ ማለት ምስ ስድራ ቤቶም፣ ከባቢኦም፣ ካብዚ ሓሊፎም ድማ ኣብ ሕብረተሰቦም ከንጸባርቕዎ ትጽቢት ይግበር። ናብቲ ዝሓተትካኒ ሕቶ ክመጽእ ተደኣ ኮይነ፣ ካብዚ ጸቕጢ ናይ ፒር ኤዱኬሽን ብዙሕ ክስታይ ናቱ ብዙሕ ፍልጠት እየ ረኺበ። ቀዳማይ እቲ ንሕና ደይንፈልጦ ዝነበርና ሓበሬታ ብዛዕባኡ ኣስፊሐ ክፈልጥ ጀሚረ። ካልኣይ ኮንፊደንስ ንኸጥሪ ብዙሕ ሓጊዝኒ። ከም ምስ መሓዙትካ ዲስካስ ጌርካ መምህር ኣብ ዘይብሉ ባዕልኻ ንባዕልኻ ተረዳዲእካ እቲ ናቱ መምህር ባዕልና ዝገበርናዮ ዲስካስ ጌርና ኣብ መዓላ ንኸነውዕል ተማሂረሉ። ኣብ መወዳእታ ኸኣ ክስታይ ነቶም ከማና ዘይፈለጡ ንሕና ፈሊጥና፣ ነቶም ካልእ ንዘይፈለጡ ኣብ ግጉይ ሓበሬታ ብዛዕባ ሕማማት ድዩ ወይ ከዓ ተመሓላለፍ ሕማማት ድዩ ብዛዕባ ድኾነ ናይ ጾታዊ ርክብ ናይ ድኾነ ነገር ኣብዚ ለቨል ናይ ግሬድና ሃይ ስኩል ዘጋጥም ነገራት ንዕኦም ንሕና ተማሂርናሲ ከምቲ መምሃራና ንዓና ዋጋ ከፊሎም ንዓና ዝገበሩና ንሕና ኸኣ ንብጾትና ንመሓዙትና ዋጋ ከፊልና ብዛዕባኦም ዝተረድኣና ንኸነረድኦም ምሂርኒ። ብዙሕ ረብሓ እዩ ዘለዎ። ሕጂ ኣነ ብዛዕባ ማላርያ፣ ቱበርክሎሲስ፣ HIV፣ ኣብስቲናንስ፣ ብዛዕባ እዚ ብዙሕ ኣፍልጦ ኣይነበረንን። ብውሕድ መጠን ነይሩኒ፣ ብዙሕ ግን ስለ ዘይነበረ ከኻዕብቶ ክኢለ። ድሕሪኡ ኸኣ ነቶም ዘይተማሃሩን ነቶም ሕብረተሰብን ተፍልጦ። መወዳእታ ደኣ ኩሉ ሰብሲ እዚ ፒር ኤዱኬሽን ነንሕድሕዱ ክነጋገር፣ ከምዚ ናህና ተኣኪብካ ምምሃር ክርከብ ወይ ከይርከብ ይኽእል እንድዩ። ነንሕድሕድካ ግን ምዝርራብ ክህሉ ከም ዘለዎ ምስ መዘና። እዚ ዓይነት ትምህርቲ ብሚኒስትሪ ትምህርቲ ዝውደብ መደብ እዩ። ብሚኒስትሪ ትምህርቲ ድማ ነቶም መምሃራን ስልጠና ይወሃብ። ኣብያተ ትምህርቲ ድማ ነዚ ኣብነት ወሲደን ተምሃሮኦን ይምህራ። እቶም ኣብዚ መስርሕ ንኽመሃሩ ዝምረጹ ተምሃሮ ድማ ብናይ ሚኒስትሪ ትምህርቲ መምርሒ ኣገባብ ዝወሃብ ኮይኑ፣ ናይ ምምራጽ ሓላፍነት ግን ንነፍሲ ወከፍ ቤት ትምህርቲ ዝግደፍ ዕማም እዩ። 10 ንጥፈታት ኣሎ። ስለዚ 10 ንጥፈታት ከኣ ምስቲ ኣብ መዓልታዊ ዘጋጥሞም ነገራት ማለት እዩ። ብዛዕባ ትሕቲ ዕድመ መርዓ ድዩ፣ ብዛዕባ ዓመጽ ድዩ፣ ኣብ ህይወቶም ዘጋጥሞም ነገራትሲ ዝምልከት እዩ ክስታይ ዝገብር። ሕጂ ከሚሳ ስለ ዝኾነ እቲ ትምህርቲ ብጣዕሚ ጽልዋ ኣለዎ ማለት እዩ። ሕጂ 100 ተምሃሮ እዮም። ሕጂ ኣብ ገሊኡ ቤት ትምህርትታት እንታይ ይብሉ? ኣእትዉና እዮም ዝብሉኻ ብሓይሊ። እቶም ተምሃሮ ናቱ ክስታይ ስለ ዘርኣዮ ንኽኣትዉ ክስታይ እዮም ዝብል። ግን እተን ቁጽሪ ሒደት ስለ ዝኾነ በየን ኢኻ ትውስነን። ግን ኣብቲ ካልኣይ ሰሚስተር ከኣ ከምኡ ስለ ዝወሃብካ ኣብ ከምኡ ከኣ ዕድል ትህቦም ማለት እዩ። ስለዚ እቲ ጽልውኡሲ ብጣዕሚ ዓቢ እዩ ዘሎ። ሕጂ እዚ መጀመርያ ንሕና ክንምረጽ ከለና ብተምሃሮ እንዲና ተመሪጽና፣ ገሌና ብተምሃሮ ገሌና ድማ ብመምሃራን ማለት እዩ። ሽዑ ምስ ተመረጽካ ኣነ ድማ ከመይ ከም ታሽም ወሲድዮ፣ ከምዚ ንስድራይ ምስ ነገርኩዎም ጽቡቕ ኢሎም ኣተባቢዖም ድማ መጀመርያ ስድራኻ ከተባብዑኻ እውን ኣለዎም ከምኡ ክትገብር ከለኻ። ሽዑ እቲ መጀመርያ እቲ መጽሓፍ ገለ ምስ ወሰድናሉ ምስ ረኣኽዎ ደሓን እዩ፣ እዝስ ቀሊል እዩ ገለ ኢልና ድማ ናብ ምስ ወሰድና መጀመርያ መዓልቲ ክላስ ዝኣተና ፍርሒ እኳ እንተነበረ ግን ታሽሙ ኮይኑ፣ እቶም ደሓን ኮይኖም እቶም ክላስ ይምልሱልና፣ ወላ እሶም ንዓና ሪኦም ይተባብዑ፣ ካብ ንመምህር ሪኦም ዝስከፍዎስ ንዓና ሪኦም ይተባብዑና ነይሮም። ሓደ መደብ ክዕወት እንተ ደኣ ኮይኑ፣ ናይ ግድን እኹል ኣፍልጦ ናይ ኩሎም ተሳተፍቲ ክህሉ ኣለዎ። ምኽንያቱ፣ ኣፍልጦ ናብ ተቐባልነት ስለ ዝመርሕ፣ ተቐባልነት ድማ ናብ ድርኺት የብጽሕ፣ ድርኺት ድማ ክገብር እየ ናይ ምባል ውሽጣዊ ድፍኢት የፈልፍል እሞ፣ ውሽጣዊ ድፍኢት ድማ ነቲ ዕማም ካብ ልብኻ ኣሚንካ ብኣድማዒ ኣገባብ ከም እትፍጽሞ ይገብር። ተቐባልነት ናይዞም ተምሃሮኸ ከመይ ይመስል? ተምሃሮ ዘርእይዎ ተወፋይነት ኣብቲ ናይ ምምሃር ምስትምሃር ነንሕዶም ብመሰረቱ እቲ ፒር ኤዱኬሽን ዝበሃል ከም ስሙ ከም ዝሕብሮ፣ ተምሃሮ ባዕሎም ንባዕሎም እዮም ዝመሃሩ። ባዕሎም ንባዕሎም ክመሃሩ ከለዉ ንሕና መምሃራን፣ እቶም ኣለይቲ መምሃራን ማለት እዩ፣ ከም ጋይደርስ ወይ ከዓ ነቲ ክላስ ማናጅመንት ቶፒክስ ሰሌክት ምግባር እንታይ ክመሃሩ ከም ዘለዎም ኢና ንሕና ጋይድ ንገብሮም። ሕጂ ንሳቶም ግን ኣዝዮም ብጽቡቕ ርድኢት፣ ጽቡቕ ተራ ከም ዘለዎ ሪኦም እዮም ክስታይ ዝገብርዎ፣ ዝቐርብዎ ማለት እዩ፣ ዝመሃርዎ። እቶም ተምሃሮ ብጣዕሚ እዮም ጽቡቕ ዝቕበልዎ፣ ምኽንያቱ ከክንደኦም ኢና መዘንኦም ኮይንና። ካልኣይ ካብ ዓቢ ኮይኑ ኮንፊደንስ ደጥፍኡ ምሳኻ መዘናኻ እዮም፣ እቲ ናቶም ዕድል ድማ ኮንፊደንስ የጥርየልካ እዩ። ካልኣይ ብጣዕሚ እዮም ጽቡቕ እዮም ዝመሃሩ። ንዕኦም ክትብል ከኣ እስኻ ኮርስ ትወስድ ኢኻ፣ ብኡ ትመሃር ኢኻ። ንኣብነት በዚ ጎል ሸቶ ብምውቃዕ ንብሎ ዘለና፣ ንሓደ ነገር ሸቶኻ ንክትወቅዕ ተኾንካ መጀመርያ ርእሰ ተኣማንነት ክህልወካ ኣለዎ። ካልኣይ ከኣ ኣብቲ እምነትካ ክትጸንዕ ክትክእል ኣለካ። እዚ ኩሉ ድማ ክትገብሮ ድማ እስኻ ትምሃር፣ መምሃራንና ምሂሮምና እዮም። እስኻ እውን ተማሂርካ ንዕኦም ክትምህር፣ እስኻ እውን ትምሃር ኢኻ። ካብ ናቶም ብጣዕሚ ብዙሕ ኢኻ ትምሃር። ካልኣይ ፍሪ ኮንካ ምስኦም ክትዛረብ ብጣዕሚ ጽቡቕ። ኣብዚ መዳይ ዝምረጹ ተማሃሮ ብትምህርቲ ንፉዓት፣ ጽቡቕ ናይ ዝርርብ ክእለት ዘለዎም፣ ተሰማዕነት ዘለዎም፣ ጸለውቲ ከስምዑ ዝኽእሉ፣ ብሓፈሻ ድማ ነቲ መደብ ከዐውቱ ዝኽእሉ ተማሃሮ እዮም። ሓደ፣ ካብ ቅድም ዝነበረ ኣተሓሳስባ ክትቅየር ትኽእል ኢኻ። ምኽንያቱ ተምሃሮስ ናይ ሎሚ ዕምበባ ናይ ጽባሕ ፍረ ስለ ዝኾነ፣ ሎሚ ብዝተምሃርናዮ ጽባሕ ስለ ሃገርና ናባና ስለ ዝኾነት፣ ሃገርና ስለ ባዕልና ከነበልጽጋ ንኽእል፣ ኣብዚ ተኣኪብና ማሕበራዊ ይኹን ውልቃዊ ዝኾነ ጸገማትና ክንፈትሕ ስለ ንኽእል፣ ኣዝዩ ኣገዳሲ ትምህርቲ እዩ እብል። እዚ መደብ እዚ ኣብ ዞባ ማእከል ጥራይ ኣብ 41 ማእከላይን 20 ካልኣይን ደረጃታት እዚ ዓይነት ትምህርቲ ይካየድ። በቢ 100 ተምሃሮ ድማ ኣብ ፍርቂ ዓመት ብገምጋም ኣስታት 6000 ዝኾኑ ተምሃሮ እዚ ትምህርቲ ይቐስሙ። ተምሃሮ ኣብ ሰዓቶም ምስ መጹ፣ በቶም መሃርቲ መዘና እናተመርሑ ልሙድ ንጥፈታቶም የካይዱ። ልሙድ ንጥፈታት ናይቶም ተምሃሮ ብመሰረት ንዖም ተባሂሉ ዝተጻሕፈ መወከሲ ይቕየዱ። ብመሰረት መወከሲ ድማ ኣብ ቀዳማይ ምዕራፍ መጀመርታ ብዛዕባ ዕላማ ናይዚ ትምህርቲ ይንገሮም። ቀጺሎም ትርጉም ምንባር ብሜላ፣ ኣብ ህይወት ዕዉት ንኽትከውን ዝሕግዙኻ ሜላታት ከመይ ጌርካ ተጥሪ፣ ነብስኻ ምፍላጥ፣ ድኹምን ሓያል ጎንኻን ምፍላጥ፣ ምስ ካልኦት ሰባት ከንብረካ ዝኽእል ሜላ ምፍላጥ፣ ወዘተ ይመሃሩ። ኣብ መወዳእታ ድማ ሜላታት ቅኑዕ ውሳኔ ምውሳድ ይመሃሩ። ኣብ ካልኣይ ምዕራፍ ድማ ነዚ መደብ ብዓወት ንኽካየድ ዝሕግዙ ኣገባባት ከም በዓል ሚኒ ድራማ፣ ምይይጥ፣ ክትዕ፣ ወዘተ ይመሃሩ። ኣብ ሳልሳይ ምዕራፍ ድማ ብዛዕባ ክብርታት፣ ምስራዕ ዕላማ፣ ዕላማ ብኸመይ ትሰርዕ፣ ኣገዳስነት ዕላማ ምስራዕ፣ ኣብ ተመሓላለፍቲ ሕማማት ዘለካ ኣፍልጦ ምብራኽ፣ ብኸመይ ይመሓላለፉን ምልክታትን ኣገባብ ምክልኻልን እዞም ሕማማት ብድራማ፣ ክትዕ፣ ምይይጥ፣ ግጥሚ፣ ወዘተ ምስናይ መዓልታዊ ትምህርቲ ናይዞም ተምሃሮ እዩ። ኣብዚ መጺና ሕጂ ናይ ክትዕ ኣሎ፣ ፕረዘንቴሽን ኣሎ፣ ኣት ዘ ሴም ታይም፣ ካልእ ኸኣ ምስ በብጻይካ ዝተሓታተሉኻ ምኽንያት ኣሎ። ሕጂ እዚ ንምንታይ ኢና ንገብሮ? ንክትዕ ንሓደ ሰብ ናቱ ኣይድያ ኣሎ፣ ናቱ ሓሳባት ኣለዎ እምጆ። እቲ ሓሳባቱ ፍሎው ክገብሮም፣ ናቱ ሓሳባቱ ሲ እንታይ እቲ ሓሳባት ክሕብር ነቲ ካልኣዩ ኢና ክትዕ ንገብር። ካልኣይ ነገር ናይ መወዳእታስ ናይ መን ሳይድ ጠጠው ኢልካ፣ ብናይ መን ኢኻ ጠጠው ኢልካ ዘለኻ ማለተይ፣ እቲ ሓደ ድዩ ክስዕር ወላ እቲ ሓደ፣ ናይ መወዳእታስ ክልቲኦም ሓደ ክመፁ፣ እቲ ሓሳባቶም ሓደ ክመፁ እዚ እዩ። ካልኣይ ከዓ ፕሬዘንቴሽን ከዓ ንገብርና። ፕሬዘንቴሽን ሕጂ፣ ፕሬዘንቴሽን ክትገብር ከለኻ ሕጂ ወረቐት ሒዝካ ኣይኮንካን ትወፅእ። እቲ ዝሓዝካዮ ኢኻ ኢንፎርም ትገብር ዘለኻ፣ እቲ ዝሓዝካዮ ኢኻ ትነግር ዘለኻ። ዝሓዝካዮ ክትነግር ከለኻ ሕጂ ኦልሬዲ እቲ ኢንፎርሜሽን ኣብ ሓንጎልካ ኣሎ ማለት እዩ። ኣባኻ ኣትዩ ስለ ዘሎ ከተውፅኦ ከለኻ ሽግር የብልካን። ዳትስ ዋይ ፕሬዘንቴሽን ንገብር ኣለና ማለት እዩ። ሳልሳይ ከዓ ድራማ። ድራማ ካብ ሓደ ንሓደ ሰብ ካብ ክንዲ እንታይ ሽሙ ጌርካ ትገልፆ፣ ካብ ኣረዲእኻ ካብ ትገልፆ ብድራማ ገይሩ ይቐለልካ። ሕጂ ፎር ኤግዛምፕል ሂስትሪ ክንመሃር ከለና፣ ኣነ ሳይንስ እንደ ግን ናይ ሂስትሪ ክንመሃር ከለና ብድራማ ተሪእና ኢና ቀልጢፉ ኣብ ሓንጎልና ዝኣቱ፣ ጥዑይ ገይሩ ሳማራይዝ ዝኾን። ሕጂ እዚ እቲ ሪዝን ሰለስተ ማለት እዩ፣ ክትዕ፣ ፕሬዘንቴሽን፣ ኣት ዘ ሴም ታይም ከዓ እዚ ድራማ። መጀመርታ እቲኣ ዝተዋሃበትካ ኣርእስቲ ኣብ ነብሲ ወከፍ መዓልቲ ክልተ ኣርእስቲ ኢኻ ትወሃብ። ነተን ክልተ ኣርእስቲ ድማ ኣስፊሕካን ብርዱእን ዘይተረድኦም እንዳተቐበልካ ሕቶታት ዲስካስ እንዳገበርካ ድማ ምስ መዛኑኻ ተሰማሚዕካ ኮንፊደንስ ከም ተጥሪ እናኾንካ ትቕጽል ማለት እዩ። ፋሚሊ ከማን ኣነ መጀመርታሲ ናብዚ ክኣቱስ ኣይሓሰብኩን ነይረ። እዚ መጀመርታ ምስ ተመዝገብኩስ እታ ፈርስት ዓርብስ እዚ ስድራይ ግን ረብሓታት ከም ዘለዎ ፈሊጦም ድማ ናብዚ ሰዲዶም ድማ ረብሓታት ከም ዘለዎ ድማ እንሆ ርእየዮ ኣለኹ። ውጽኢት ብልጫን ድኻምን ናይዚ ዓይነት ትምህርቲ ብሚኒስትሪ ትምህርቲ ዞባ፣ ንኡስ ዞባ፣ ከምኡ እውን ብኣብያተ ትምህርታት ይግምገም። ብተወሳኺ እውን ነቲ ተምሃሮ ኣብ መዛዘሚ ዘቕርብዎ መደባት፣ ድራማታት፣ ክትዕ፣ መግለጽታት፣ ግጥሚ ተዓዚብካ ውጽኢትን ድልየትን ናይዞም ተምሃሮ ብዝቐለለ መንገዲ ክትግምት ይከኣል። And she's gonna tell her parents that a doctor had advised her to go to a city, and the parents have already agreed to send her daughter for a city and to be educated in the other way. I have something to tell you, that I don't want to see you and her from me. This is a very harmful virus that intend to kill us. Then it developed into AIDS. First, I'm going to narrate about the film or the new drama that we are going to see today. As always, my brother and sisters, and also our Using characters and skills. So another definition of One was HIV infected and the other was not infected. So let's start with the story.